ወመንፈስ ቅዱስ ኣሐዱ ኣምላክ ኣሜን። ብፁዕ ኣቡነ ኤልያስ ናይ ሰሜን ኣሜሪካን ካናዳን ጳጳስ፣ ናይ ቅዱስ ሲኖዶስ ኣባል፣ ብፁዓን ክቡራን ኣቦታት፣ ካህናት፣ ዲያቆናት፣ ከምኡውን ማሕበረ ምእመናን ወምእመናት፣ ህፃናት ኩልኹም ከመይ ሓዲርኩም? ከመይ ኣርፊድኩም? ከመይ ኣለኹም? ኣሜን። ናይ እግዚኣብሔር ስም ዝተመስገነን ዝተወደሰን ዝተቐደሰን ይኹን። እምበኣር እግዚኣብሔር እንኳዕ ናብዚ ክቡር በዓል ናይ ጻድቕ ኣቡነ እንድርያስ እንኳዕ ኣብጽሐና፣ እንኳዕ ኣብጽሐኩም። እግዚኣብሔር ኣምላኽ ከምቲ ቅድም ዝተገልጸ ካብ ለይቲ ጀሚሩ ማህሌት፣ ካብ ማህሌት ቀጺሉ ቅዳሴ፣ ከምኡውን ክንሰምዖ ብደቅና ዝጸናሕና መዝሙር ክቐርብ ጸኒሑ። ሕጂ ኸኣ ትምህርቲ ኢና ክንመሃር። ብርግጽ ብፁዕ ኣቦና እንተትገብርዎ ምሓሸ ነይሩ፣ ግን ከኣ ደኣ እታ ደዓበኻላ ገዳም ኣዘንትወልና ኢሎምኒ እሞኒ፣ ኣነ እኳ ካባይ ንላዕሊ እኳ ንሶም ዝፈልጥዎ ገዳማዊ እዮም። እንኳንስ ወዲ ገዳም ዝዓብዩ ኮይነን ናይተን ገዳማት ኤርትራሲ ናይ ገዳም ኣቡነ ኤልባኖስ ጥራይ ኣይኮነን ዝፈልጡ፣ ኩለን ገዳማት ብቁጽሪ ፈልጥዎን ታሪኾም ከኣ ፈልጥዎን እዮም። ግን ገዳመይ ከዘክሩኒ ዘለዎም ግዲ ኮይኖም ዝኣመኑ እሞ ግን ተኣዚዘ መጺአ ኣለኹ እሞኒ፣ እግዚኣብሔር ንዓይ ዝዛረብ ኣንደበት ንኹላህና ከኣ ዝሰምዕ እዝኒ ልቦና ይሃበና እግዚኣብሔር። እምበኣር ጻድቕ ኣቡነ እንድርያስ ሎም መዓልቲ እነኽብሮ በዓል ቅዱሳን ኣቦታትና ዝኽበረሎም በዓላቶም፣ በዓለ ልደቶም ይኽበር፣ በዓለ ዕረፍቶም ይኽበር እሞኒ፣ በዓለ ሕጂ እነኽብሮ ዘለና እንታይ እዩ? እንታይ እዩ? ሎሚ እንታይ እዩ? በዓለ ዕረፍቶም እዩ ማለት እዩ። ስለዚ በዓለ ዕረፍቶም ከኣ ነኽብር ኣለና። ከመይ ነኽብሮ ዘለና? ካብ ምንታይ ተላዒልና ኢና ንሕና ናይ ቅዱሳን ዕለተ ሞቶም ክነኽብር እተኽብር ቤተ ክርስቲያንና ኦርቶዶክስ ቤተ ክርስቲያን ናይ ቅዱሳን ዕለተ ዕረፍቶምን ዕለተ ልደቶም ካብ መይ ተላዒላ እንተባሂልናዮ፣ እግዚኣብሔር እዩ ነቲ በዓል። እሞኒ ንቅዱሳን ኣቦታትና በዓል ዝኽበረሎም ዕለተ ልደቶምኒ ዕለተ ዕረፍቶምን እዩ። እሞኒ ሎም መዓልቲ ነኽብሮ ናይ ኣቡነ እንድርያስ ዕለተ ዕረፍቶም እዩ ማለት እዩ። ስለዚ ዕለተ ዕረፍቶም ምኽባርከ ካበይ ተበጊሱ እዩ? መጽሓፍ ቅዱስ ይእዝዞ ድዩ እንተ ደኣ ኢልና፣ እወ ይእዝዞ፣ መጽሓፍ ቅዱስ ይእዝዞ እዩ። ክቡር ሞቱ ለጻድቅ በቅድመ እግዚኣብሔር ኢሉ ኣብ መዝሙረ ዳዊት ተጻሒፉ ንረኽቦ። ናይ ጻድቕ ሞትሲ ኣብ ቅድሚ እግዚኣብሔር እንታይ እዩ? ክቡር እዩ። ናይ ጻድቕ ሞት ኣብ ቅድሚ እግዚኣብሔር ክቡር ኢሉ ዳዊት ኣብ መዝሙሩ ይነግረና። ስለዚ ኣብ ቅድሚ እግዚኣብሔር ካብ ከበረ ደኣ እሞ ኣባና ኣብ ደቂ ሰባት ዘይከብረሉ ምኽንያት እንታይ ኣሎ? ምሳይ ኣለኹም ዶ? ስለዚ ኣብ ቅድሜና ደቂ ሰባት ከኣ ዘይከብረሉ ምኽንያት የለን። እግዚኣብሔር ዘኽበሮ መን እዩ ዘሕስሮ ይብል ቅዱስ ጳውሎስ ኣብ ሮሜ። ስለዚ እግዚኣብሔር ዘኽበሮ መን እዩ ዘሕስሮ ይብል እሞኒ፣ እግዚኣብሔር ዕለተ ሞቶም ክቡር ሞቱ ለጻድቅ ኣብ ቅድመ እግዚኣብሔር፣ ናይ ጻድቕ ሞት ኣብ ቅድሚ እግዚኣብሔር ክቡር እዩ። ስለዚ ነቲ እግዚኣብሔር ዘኽበሮ ከኣ ክነኽብር ስለ ዝግብኣና፣ እግዚኣብሔር ስለ ዝኣመንዎ፣ ስለ ዘገልገልዎ ዕለተ ሞቶም ኣኽቢርዎ እግዚኣብሔር። ንሕና ከኣ ነቲ እግዚኣብሔር ዘኽበሮ ክነኽብር ከለና ከኣ በረኸት ስለ ንረክብ እዩ። እሞኒ ናይ ጻድቕ ኣቡነ እንድርያስ መጀመርያ ታሪኾም ንእሽተይ ክንብል፣ ዕድመ ልክዕ ዘገልገልዎ ዶ በዚ ሰዓት እዚ ገሊጽካ እንተዛሪብካ እንትውድኦ ኾንካ፣ ነገር ግን ሕልፍ ሕልፍ እንዳልካ ንኽትገልጾ ግን ይከኣል እዩ። ስለዚ ዕለተ ልደቶም ኣቡነ እንድርያስ፣ ናይ ኣቡነ እንድርያስ ወለዶም ኣቦኦም ዘኣማኑኤል፣ ኣዲኦም ከኣ ኣመተ መንፈስ ቅዱስ ይበሃሉ። እዞም ሰባት እዚኦም ብጸጋ፣ ብስጋ ጸጋ ሃብታማት፣ ብነፍስን ብስጋን ብኹሉ ሃብታማት እዮም ነይሮም። ምኽንያቱ ሃብታም ክበሃል ከሎ ሓደ ሰብ ብስጋ ሃብታም ክኸውን ይኽእል እዩ፣ ብነፍሲ ግን ድኻ ክኸውን ይኽእል እዩ። እዞም ሰባት እዚኣቶም ግን ብስጋን ብነፍስን ሃብታማት እዮም። ብስጋ ሃብታም ማለት ዝረአ ጥሪት ድዩ፣ ኩሉ ነገር ወርቂ ድዩ፣ ኩሉ መቸስ ብስጋ ናይ ስጋ ሃብቲ ይበሃል። ናይ መንፈስ ሃብቲ ኸኣ ብእምነቶም ጽኑዓት እንተኮይኖም ከኣ ብመንፈስ ከኣ ሃብታማት ይበሃሉ። እሞኒ እዞም ክልተ ኣቦታት እዞም ዘኣማኑኤልኒ ኣመተ መንፈስ ቅዱስኒ ብክልቲኡ ጸጋ ሃብታማት እዮም ነይሮም። ስለዚ ኣብ ዓለም መቸስ ኩሉ ግዜ እዛ ዓለም እዚኣ ምንም እንተየለት ጎደሎ እሞኒ ሓንቲ ዝጎደለቶም እንታይ ነይራ? ውላድ ኣይነበሮምን እዩ። ውላድ ስለ ዘይነበሮም ከኣ ናብ ኣምላኾም ይልምኑ ነይሮም። ብሕልፊ ብሕልፊ ከኣ ናብታ ኣማላዲትና ኢሉ ዝሃበና ኣምላኽ፣ ኣማላዲትና ዝኾነት ኣምላኽ ናብኣ ኩሉ ግዜ ኣብ ቅድሚ ስእላ ሰጊዶም ይልምንዋ ነይሮም። ውላድ ክህበና ናብ ኣምላኽ ኣማልድልና፣ ንኣምላኽ ለምንልና እንዳበሉ፣ ሰኣሊ ለነ ቅድስት እንዳበሉ ኣብ ቅድሚ ስእላ ሰጊዶም ኩሉ ግዜ ይጽልዩን ይልምኑን ነይሮም። ስለዚ ኩሉ ግዜ እግዚኣብሔር ዝለመንካዮ ዘይከልእ፣ እንኳንስ እሳ ብቅድስቲ ድንግል ማርያም ዝመጽኣ ኣማላድነት ይትረፍሲ፣ ካልእ እንኳን ለሚና ኣይሰኣነን እመኒ፣ ልመና ናይ ቅድስቲ ማርያም ሰሚዑ ኣምላኽ ከኣ ንወላዲተ ኣምላኽ መልሲ ሂብዋ። እዞም ደቅኺ ብሽምኪ ዝተማህለሉ፣ ብሽምኪ ዝተማህጸኑ ውላድ ክህቦም እየ እመኒ ንገርዮም ኢሉ ነጊርዋ። ኣዴና ቅድስቲ ድንግል ማርያም ከኣ ባዕላ እያ ንዓኣቶም ኣብሲራቶም። መልኣኽ ኣይኮነን፣ ሓደ ኣይኮነን፣ ባዕላ ኣብሲራቶም። ሰላም ለፅንሰትከ በአፈ ማርያም ዘተበስረ ይብል ኣብቲ መልክዑ እመኒ፣ በዴና ቅድስቲ ድንግል ማርያም እዮም ተበሲሮም። ስለዚ ክተብስሮም ከላ፣ ኩሉ ውላድ ከም ዝወልዱ፣ እቲ ውላድ ከኣ ቅዱስ ንኣምላኽ ዘገልግል፣ ንኣምላኽ ዝግዛእ ከም ዝኾነ፣ ንብዙሓት ከኣ ብትምህርትን ብጸሎትን ዝጠቅም ዝረድእ ከም ዝኾነ ኣረዲኣቶም። መዓስ ይውለድ፣ ኣበይ ይውለድ ንዝብል ከኣ፣ በቲ ኣነ ዝውለደላ መዓልቲ ግንቦት 1 እዩ ምሳይ ልደቱ ዝኸውን ኢላቶም። ስለዚ ግንቦት 1 ናይ ኣቡነ እንድርያስ ልደቶም እዩ ማለት እዩ። ሰላም ለልደትከ በዕለተ ልደታ ዘኀብረ ኮከ ሃይማኖት እንድርያስ ዘታፈልስ ኣድባረ እንዳበለ በዕለተ ልደታ እዮም ተወሊዶም ኣቡነ እንድርያስ። ስለዚ ባዕላ ኣብታ ኣነ ዝውለደላ፣ ኣብታ ኣነ ተወለድኩላ መዓልቲ እዩ ዝውለድ ኢላ ነጊራቶም። ምኽንያቱ ኣብታ ተወልደትላ ክንዲ ምንታይ ዓመተ መንፈስ ቅዱስኒ ዝኣማኑኤልኒ ክንደይ ቅዱሳን ከም ዝነበሩ፣ እታ ኣዴና ቅድስቲ ድንግል ማርያምሲ ካብ በዓላት ኩሉ ነናይ ትፈትዊ፣ ነናይ ተኽብሪ እንተበልዋሲ፣ በዓላታ ካብ ኩሉ በዓላተይ ዝፈትዎ ዕለተ ልደተይ፣ ካብ ጸቢብ ናብ ሰፊሕ፣ ካብ ጸልማት ናብ ብርሃን ዝወጻኹሉ፣ ወለደይ ሓዚኖም ነይሮም፣ ንዓይ ሪኦም ዝሓጎስሉ ስለ ዝኾነ፣ ዕለተ ልደተይ ኢላ ነጊራቶም እመኒ፣ ኣብታ እትፈትዋ በዓል ንኣቡነ እንድርያስ ከኣ፣ ኣብታ ኣነ ዝውለደላ፣ ኣብታ ኣነ ዝተወለድኩላ፣ ኣብኣ መዓልቲ እዩ ዝውለድ ኢላ ነገረቶም። ዕረፍቲ እንተኾነ፣ በቲ ወርሓ በዓለይ እዩ ኢላቶም። ስለዚ ልደቶም ግንቦት 1፣ ዕረፍቶም ከኣ የካቲት 1 እዩ እመኒ፣ በዴና ቅድስቲ ድንግል ማርያም ኣማላድነት እዮም ተወሊዶም ኣቡነ እንድርያስ ማለት እዩ። ኣብሳሪት ባዕላ፣ ኣማላዲት ባዕላ፣ ነጋሪት ባዕላ፣ ኩላ ኮይና በዴና ቅድስቲ ድንግል ማርያም እዮም ኣቡነ እንድርያስ ተወሊዶም ተረኺቦም ማለት እዩ። ስለዚ ምስ ተወልዱ ከኣ ዝገበርዎ ተኣምራት ኣሎ። ምስ ተወልዱ ሽም ኣብን ወልድን መንፈስ ቅዱስን ጸዊዖም እዮም ኣቡነ እንድርያስ። ከምቲ ኣብ መዝሙረ ዳዊት መዝሙር 8 ፍቕዲ 2፣ ካብ ዝጠቡ ህፃናት ምስጋና ንዓኻ ኣዳለኻ ድብሎ፣ ካብ ህፃንነቶም ጀሚሮም፣ ከምቲ ኤርምያስ ኣብ ማህፀን ኮይኑ ዝተሓርየ፣ ቅዱስ ዮሃንስ ከኣ ኣብ ማህፀን ኮይኑ ንኣምላኽ ዘመስገነ ዝሰገደ፣ እዞም ኣቦ እዚኦም ከኣ ምስ ተወልዱ፣ ካብ ማህፀን ምስ ወፁ ከኣ፣ ብስመ ኣብ ወወልድ ወመንፈስ ቅዱስን፣ ሽም ኣብን ወልድን መንፈስ ቅዱስን ጸዊዖም እዮም። ስለምንታይ? እግዚኣብሔር ስለ ዝሓረዮም እዩ ማለት እዩ። ስለዚ እምበኣር መጀመርያ ግዜ ምስ ክጥመቑ ከለዉ ዝተዋህቦም ሽም መሃረነ እግዚእ ዝብል ሽም ተዋሂቦም ነይሮም። መን ነይሩ ሽሞም? መሃረነ እግዚእ ዝበሃል ሽም ነይርዎም። ስለዚ ኣብ 3 ዓመቶም መብጽዓ ስለ ዝነበሮም ከም መብጽዖም ከይጠለሙ ካልእ ዘይብሎም ልዕሊኡን ትሕቲኡን ቅድሚኡን ድሕሪኡን ዘይብሎም ከለዉ ነዚ ውላዶም ከምቲ ኢያቄምን ሃናን ንድና ቅድስቲ ድንግል ማርያም ኣብ ቤተ መቕደስ ዘወፈይዋ፣ እውን ከኣ ከምቲ ሃናን ሕልቃናን ንሳሙኤል ኣብ ቤተ መቕደስ ዘወፈይዎ፣ እዞም ዘኣማኑኤልኒ ዓመተ መንፈስ ቅዱስኒ ከኣ ከምታ መብጽዖኦም ናብ ቤተ መቕደስ ኣብ 3 ዓመቱ ይእትዎሞ፣ ኣወፍዮሞ ማለት እዩ። ስለዚ ኣብኡ ክነብር ከሎ፣ ብእንታይ ሽሙ ብትምህርቲ እግዚኣብሔር፣ ውዳሴ ማርያም፣ ኩሉ ብሉይን ሓዲስን ትምህርቲ እንዳተምሃረ፣ ግቡእ ናይ ቤተ ክርስቲያን ትምህርቲ እንዳተምሃሩ ዓብዮም ማለት እዩ። ስለዚ ብድሕሪኡ ሰሎዳ ዝበሃል ቦታ ከይዶም ወዲ 12 ዓመት ኮይኖም እዮም መንኩሾም። ወዲ ክንደይ? ወዲ 12 ዓመት መንኩሾም። ነባ ገብረ ክርስቶስ ኣመንኩሰኒ ክብሎም ከሎ፣ ሳባ ቆልዓ እንዲኻ ምስ በሎም፣ ኣይ ኣመንኩሰኒ ምስ በሉ፣ እሶም ከኣ፣ እሶም ዝደልይዎ ጥራይ ዘይኮነ፣ ፍቓድ ኣምላኽ ምዃኑ ንኣምላኽ ብጸሎት ሓቲቶም፣ ፍቓድ ኣምላኽ ምዃኑ ምስ ረኣዩ፣ ኣመንኩሾሞም። ምስ ኣመንኮስዎም፣ እንድርያስ ዝብል ሽም ከኣ ሃብዎም። እንድርያስ ማለት፣ እንድርያስ ሃዋርያ ጸዋሬ መስቀል፣ እዚ ተባዕ ጸዋሬ መስቀል ክብል፣ ነቲ ንእምነትን ንምንኩስናን ኣጽኒዑ ድሒሩ ክብል እንድርያስ ኢሎም ሰየምዎም። መጀመርያሲ መሃረነ እግዚእ ዝበሃል እዩ ሽሞም ነይሩ። ስለዚ ምንኩስና ኣብ 12 ዝሓይሽ፣ እወ፣ ንሱ እቲ ዓለም ከድና ስለዚ፣ ኣብ 12 ዓመቶም ምንኩስና መንኩሶም፣ ካብኡ ጀሚሮም ንኣምላኽ እናገልገሉ ነይሮም። ኣብቲ ኣቦኦም ዘመንኮስዎ ኣባ ገብረ ክርስቶስ ዝበሃሉ ባሕታዊ ዘመንኮስዎ ኣብ ቅድሚኦም ኮይኖም የገልግሉ፣ ንኣምላኽ የገልግሉ ነይሮም። ኩሉ ግዜ ብጸጋ እናዓበዩ፣ ካብ ጸጋ ናብ ጸጋ፣ ካብ ጸጋ ናብ ጸጋ እናዓበዩ ይኸዱ ነይሮም። ዕቤት ክበሃል ከሎ ስጋዊ ዕቤት ኣሎ፣ መንፈሳዊ ዕቤት ኣሎ ማለት ምስቲ ዕድሚኦም እናዓበዩ ብኡ ከዓ ጸጋኦም ማዕረ ማዕረ እናዓበየ ይኸይድ ነይሩ፣ ጸጋኦም ይዓቢ ነይሩ። እቲ ጸጋኦም ምዕባዮም እንታይ እዩ? ኣብቲ ቅድሚ ኣቦኦም፣ ኣብ ቅድሚ ኣባ ገብረ ክርስቶስ ነቶም ዘመንኩሶም ኣብ ቅድሚ ዝነበርዎ፣ ኣብ ቅድሚኦም ቅዳሴ እናቐደሱ ከለዉ፣ ካብቲ ቤተ መቕደስ እናቐደሱ ከለዉ፣ ካብ ማይ ፈልፊሉ ውሒዱ፣ እቲ ማይ፣ እናቐደሱ ከለዉ፣ ኣብ ዓድዋ እናቐደሱ ከለዉ፣ ማይ ፈልፊሉ ኣብ ዓድዋ፣ ኣብቲ ደብረ ሶለዳ ዝበሃል ሕጂ፣ ኣብኡ ስጋዕ ሕጂ እቲ ምልክቱ ስጋዕ ሕጂ ይረአ ኣብቲ ቦታ ኣሎ። ስለዚ፣ እዞም ኣቦ እዚኦም፣ ብሓቂ፣ ተኣምራቶም ብዙሕ እዩ። በዚ ቅድም ዘልክዋ እንታይ እዩ? ብዙሕ ግዜ በዚ ሕጂ ሰዓት እዚ፣ ጠቒስካ ኢልካ ክትውድኦ ኣይትኽእልን ኢኻ። ስለዚ ብዙሕ ግዜ፣ ኩሉ ግዜ ነታ ዝተወልደላን ዝተጠመቐላን ተሰቒሉ ዓለም ዘድሓነላን ኢየሩሳሌም ንኽርእዩ ኸዓ ይምነዩ ነይሮም። ክምነዩ ከለዉ ኸዓ ኩሉ ግዜ ከምዚ ንሕና ንገብሮ ዝደለናዮ ብድድ ኢልና ተስእና ንኸይድ፣ ከምኡ ኢሎም ኣይኮኑን ኣቦታትና። ንዝብልዎ ዕለት ዝለኣስኩሉ ንእግዚኣብሔር ጸሎት ሓቲቶም፣ ብኣምላኽ ፍቓድካ ድዩ ናብዚ ኸይድ ኢሎም ንኣምላኽ ሓቲቶም ነይሮም። ስእሎም ኣይተወከሱን፣ ፍቓድ ኣምላኽ ሓቲቶም። ፍቓድ ኣምላኽ ምስ ሓተቱ ኸዓ፣ ከምቲ ኢየሩሳሌም ገለ ቦታኻ ከርእየካ እየ፣ ናብኡ ኣይትኸይድን ኢኻ፣ እትኸዶ ቦታ ከርእየካ እየ፣ ቦታኻ ከርእየካ እየ ኢሉ ናብዚ ሕጂ ዘለዎ ገዳሞም መሪሑ የእትይዎም፣ ኣብጽሕዎም። ናብኡ ክበጽሑ ብዙሕ ነገር፣ ታሪኻት ኣሎ፣ ግዜ ከይወስደና ኢለ እምበር ናብኡ ክበጽሑ ብሓንሳብ ኣይበጽሕዎን ማለት እዩ። ስለዚ ኣብዚ ግዜ እዚ ኣብ ሃገርና ከም ትቕጽል ዘለኹ ኣብ ምናልባት ኣብ ገዳሞም ኣብዚ ዝተፈዓለ ደብረ ዝበሃል ገዳም፣ ከም ዘሎ ኩላና ንፈልጥ ኢና። ኣብኡ ጥራይ ከይመስለና ብዙሕ ገዳማት ኣብ ትግራይ ኣለዎም። ዝገርመኩም ማለት፣ ርእዮ ዘይፈልጥ እዚ ዩቱብ ዘይርእየካ ነገር የለን። ሓደ ናይ ኣቡነ እንድርያስ ጸበል ዓለም፣ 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 ዓለም ህዝቢ ኣብ ትግራይ ይፈልጥ። ዓለም ህዝቢ ዝጥመቕ ሰባት ተኣምራት ዝግበረሉ፣ ኣነ በዚ ዩቱብ ርእዮ ጸበል ኣብ ዘይርእዮ ገሪሙኒ እዩ ሓደ ሓደ። ኣነ ጥራይ ሰሎዳ፣ ኣቡነ እንድርያስ ካሳይ ይመስለኒ። ሕጂ ግን ክትሪኦ ከለኻ ኣብዚ ጽሒፎሞ ዘለዉ፣ እዚ ንሕና ጥራይ ኣቡነ እንድርያስ ኣብ ሃገርና ጥራይ ኣይኮነን ዝፍለጡ፣ ኣብ ሙሉእ ኢትዮጵያ ይፍለጡ። እዚ ሕጂ ዝጸሓፍ ዘሎ መጽሓፍ እዚ ብግእዝን ብኣምሓርኛን ጽሒፎሞ ኣለዉ። ሕጂ እቲ ታሪኹ ከንብቦ ከለኹ ልክዕ ኣብቲ ኣቡነ እንድርያስ ዘሎ ታሪኽ ሓንቲ ዓይነት ማለት ሓቂ ታሪኽ ክጽሓፍ ከሎ ንእሽተይ ዝመስል እዩ። ግን እዚ ግን ገሪሙኒ። ስለዚ እዚ ብኣምሓርኛ ብግእዝን ተጻሒፉ ኣብ ኢትዮጵያ ሰፊሕ ገዳማትን ኣብያተ ክርስቲያናትን ብዙሕ ተኣምራትን ዝገበሩ ኣቦ ብጣዕሚ ዝፍለጡ። ስለዚ ካብ ኤርትራ ጥራይ ናብ ኢትዮጵያ ንኽንብል ጌርና ብጣዕሚ ኤርትራዊ ዝፈልጥ ተማሃሪ የብልናን። ካብኣቶም ተማሃርኩ ናይ ብሓቂ ዝገርም እዩ። እዚ ናይ ጽሕፈት ሓይሊ እምበር ካልእ ኣይኮነን። ስለዚ ኣብዚ እውን ኣብቲ ኣሜሪካ ኣብቶም ፍቕሪ ወይ ከዓ ፍልጠት ተፈቒዱ እንሆ ነገልግል ንግልገል ኣለና። ስለዚ ኣብ ሃገርና ዝነበርዎ ናይ ምክያድ ዝበሃል ኣሎ፣ ሓበራ ዝበሃል ኣሎ፣ ኣብ ኩሉ ቦታ ተዘዋዊሮም፣ ጸልዮም እዮም፣ ኣገልጊሎም እዮም። ብሕጂ ከዓ፣ ኣብ ኣስመራ፣ ንመጀመርያ ግዜ ኣብ ኣስመራ ዝቐደሱ፣ ኣስመራ ዝቐደስዋ ንሶም እዮም። ሰባት፣ ኣስመራ ናብ ሓሳብ፣ ኣስመራ ቀዲሶም እያ። ንና ቅድስት ማርያም ካብ ዘለዎ ጸዊዓ፣ ካብቲ ዘለዎ መጺኣ ኣስመራ ኸይድካ ቀድስ ኢላ እንተኣዘዘቶም ማለት ኣስመራ ኸይዶም እዮም ዝቐደሱ። ንኣስመራ ክበጽሑ ከለዉ፣ ንኣስመራ በጺሖም፣ ዓርቢ ረቡዕ ጀሚሮም ንኣስመራ ክመጹ ከለዉ ብየማን ዝመጹ፣ ኣይጠቅስን። ንኣስመራ ክመጹ ከለዉ ኣብቲ መንጎኦም፣ ምሕላፍ ዝኸልኦም ገደል ወይ ከዓ እግዚኣብሔር ነይሩ። እንታይ ኢሎም? እናመጹ ከለዉ ምሕላፍ ዝኸልኦም ዝነበረ በስመ ኣብ ወወልድ ወመንፈስ ቅዱስ ኢሎም ነቲ ምስ ዓተብዎ፣ እቲ ኩሉ ቀዳሊ ዝነበረ እቲ ዓመቕ መሊኡ፣ እቲ ትርፊ ዝኾነ ኸዓ ንዓረብ ተመራርዩ፣ እቲ ገርገር መሊኡ። ምስኦም መን ነይሮም? ኣቡነ ኤዎስጣቴዎስ ነይሮም። ኣቡነ ኤዎስጣቴዎስ ነዚ ክገብሩ ምስ ረኣዮም፣ "ዋ፣ ኣነ ድማ ከማይ ሰብ ዘለዎ ምስሊ እምበር፣ ንስኻ ብጸጋ ዝዓበኻ ኢኻ" ኢሎም ኣቡነ ኤዎስጣቴዎስ ንኣቡነ እንድርያስ ኣድነቕዎም። እዚ ኣቡነ እንድርያስ፣ ኣቡነ ኤዎስጣቴዎስ ንኣቡነ እንድርያስ ከድንቕዎ ከለዉ፣ ኣቡነ ኤዎስጣቴዎስ ዝገብርዎ ቀላል ኮይኑ፣ ብኽዳኖም ገይሮም፣ ከም መርከብ ገይሮም ላዕሊ ተሰቢሮም፣ ኩሎም ኣቦታት ግን እቲ ሓደ ነቲ ሓደ ክብሪ፣ እቲ ሓደ ነቲ ሓደ ክብሪ እንዳገለጸ ወይ ከዓ እንዳዕበየ ይነብር። ስለዚ ንሕና እንተኾነ፣ ንሕና እንተንኸውን ኔርና፣ ኣነ በልጽ፣ ኣነ በልጽ ኢና ንብል ሓቂ፣ ኣነ በልጽ፣ ኣነ በልጽ እዮም። ቅዱሳን ኣቦታትና ግን ነቲ ብጫኦም ካብኦም ኣብሊጾም፣ ካብ ቅዱሳን ሃዋርያት ጀሚሮም ኩሎም ነቲ ብጫኦም ካብኦም ኣብሊጾም እዮም ዝርእይዎ። ስለዚ ኣቡነ ኤዎስጣቴዎስ ባሪኾም ዝተባህለ ነቲ መንግስቲ ባሪኹ ነቲ ገደል ጉድጓድ ዝገበርዎ ኣድኒቖሞ እምበሪ፣ ስለዚ ከምቲ ኣብ ወንጌል ዘሎ፣ እንተ ኣዘዩ ዝኾነ እምነት እንተዳርኩሲ፣ ነቲ እንታይ ምኳን፣ ነቲ ጎቦ እኳ ተሓሲኹም ከተዓርዩ ዝብል እምነት ስለ ዘለዎም፣ እቶም ኣቦታትና ኸዓ ከምኡ ገይሮም ኣቦና ኣቡነ እንድርያስ እምበሪ፣ ነስመራ ዝቐደስዋ ናይ መጀመርያ ቀዳሲኣ፣ ነስመራ ክበሃል ከሎ፣ እንዳ ማርያም ባዕላ ቤተክርስትያን፣ እንዳ ማርያም ገዳም እያ፣ ጥንታዊ ገዳም እያ። ኣቡነ ኤዎስጣቴዎስ እንድርያስ ከም ዝቐደስዎ እዩ ዝንገር። ስለዚ ኣቡነ እንድርያስ እምበኣር ኣብ ሃገርና ክነኽብሮ ኣብቲ ጽላልዋ ዝተባህለ ገዳሞም፣ ኣብቲ ኣቡነ እንድርያስ ማለት እዩ። ኣብኡ ክነብሩ ከለዉ ብዙሓት መነኮሳት ድሕሪ ክንደይ ግዜ፣ ድሕሪ ክንደይ ዓመታት፣ ድሕሪ ክንደይ ተጋድሎ ኣብዚ ቅዱስ ኣቦ፣ ብፁዕ ኣቦ ኣሎ ኢሎም ብዙሓት መለቲ ምስ መጹ፣ ንብዙሓት ከዓ ኣሞጊሶሞም፣ ኣሽሓት እዮም ዝቑጸሩ ነይሮም። ኣዝዮም ብዙሓት ዓመታት እዮም ኣብቲ ቦታ ማለት። ሕጂ ኣብቲ ቦታ ኣይኮነን ዘሎ ትምህርቲ፣ ሕጂ እንተኾነ ምንም በረኻ እዩ፣ ምንም ብላዕ ዝስተ ነገር የብሉን ማለት፣ ምስ ተሸገሩ፣ ምስ ጠመዩ ደቆም፣ ከምቲ ሙሴ ናብ ኣምላኹ ንህዝበ እስራኤል ኣብ ሲና፣ ኣብ ምድረ በረኻ፣ ኣብ በረኻ ን40 ዓመት መና ዝመገቦም፣ ንሶም ከዓ ንኣምላኾም ለሚኖም፣ እዚ ህዝቢ ንዓኻ ኣሚኖም፣ ንዓኻ ብፍቕርኻ እዮም ኣብዚ ቦታ ዘለዉ፣ ብሞት፣ ብምንታይ ብረሃብ ይሞቱ፣ ምግቦም ኣውርደሎም ኢሎም ንኣምላኽ ስለመኑ፣ ኣምላኽ ከዓ መና ወይ ከዓ ስርናይ ኣውሪዱሎም። እቲ ስርናይ ከዓ ይምገብዎ ነይሮም። ክምገብዎ ከለዉ ከዓ ኩሉ ግዜ ኣብ ኦሪት ዘጸኣት ምዕራፍ 16 እንተረኣናዮ፣ እስራኤላውያን መና ምስ ወረደሎም፣ ነቲ መና ከም ልቦኻ ብላዕ፣ ከም ድላይካ ኣይትብላዕ፣ ሕጊ ነይርዎም፣ መስፈርቲ ነይርዎም። ስለዚ ንጽባሕ እታ ሕጊ እንታይ ነይራቶም? ንጽባሕ ከይበልኩም ተነግሩ፣ ንጽባሕ ከይበልኩም ነቒልኩም ብልዑ ምስ ተባህሉ፣ መጀመርያ መዓልቲ ነቲ መና ምስ ረኣይዎ፣ ሎሚ መና ወሪዱ፣ ጽባሕ እንተ ዘይመጸኸ፣ መን እንተ ዘይመጸኸ፣ ከምዛ ባዕሎም ዘውረድዎ፣ ከምዛ ባዕሎም ዘምጽእዎ፣ ነቲ መና ምስ ረኣይዎ፣ መልሲ በሊዖም ንጽባሖም ከዓ ኣርዮም ማለት እዩ። መን? እስራኤላውያን። ስለዚ ምስ ኣርዩ፣ ነዚ ከዓ እቲ ዝሕዘብዎ ምግቢ ንዕለቱ ጥራይ ግበሩ ተባሂሉ ሙሴ ነጊርዎም። ንሳቶም ግን ንባዕሎም ዝሕዘቡ፣ እቲ ዝሕዘብዎ ግን ንባዕሉ እንታይ ኮነ? ተበላሹ፣ ሓዲሩ፣ ኣይትሕዘብዎ ኢልኩም ኢሎም፣ ኣውሪድኩም ዘሎ ኢልዎም። ስለዚ ኣቡነ እንድርያስ ኣሊቆም ከዓ ነቲ መና ከም ምህርቲ ተኸሚሩ ተኸሚሩ ዋላ እኳ ዳዊት እምበሪ ከም ልብኹም ኣይበሎምን። መስፈርቲ ይገርሎም። መስፈርቲ፣ ሌላ መስፈርቲ ተጠቐሙ ይብሎም። ሕጂ ን17 ዓመት ምሉእ ከምኡ ኢሎም ተጠቐሙ። እዚ በሊዕካዮ ኣይውዳእ፣ ሓፊሽካዮ ኣይውዳእ፣ ጠጢኻዮ ኣይውዳእ፣ ሒዝካዮ ኣይውዳእ። እንታይ ይኾን? እዚ ኣይውዳእ፣ እዚ ይውዳእ፣ እዚ ሌላ መስፈርቲ ይኸውን። ንምንታይ ውስኽ የብለሉ? ይውዳእ፣ ይውዳእ ኣይኮነን። ይውዳእ ተጠቒስ ዕቅና ኢሎም መቸም ካብ ደቂ ሰባት ከምዚ ካብ ኣዳምን ሄዋንን ኣብ ገነት፣ ኩሉ ተፈቒዱሎም፣ ኩሉ ንዓኹም ናትኩም ተባሂሎም፣ ካብዚ ኣገር ኣይትብልዑ ተባሂሎም ዝበልዑ ተጋገይዎ ተጠምቁ። እዞም ደቂ ኣቡነ እንድርያስ ከዓ ካብታ መስፈርቲ ሓሊፎም 7 ዓመት። 7 ዓመት ኣብ ቦታ ክኾን ከሎ፣ ምህርቲ ኮይኑ ተቐሚጡ ከሎ፣ እቲ ስርናይ ተቐሚጡ ከሎ፣ ጻጸ ኣይትንክፎ፣ ኣዕዋፍ ኣይትንክፎ፣ ማይ እንተዘነበ ዙርያ ዝኣምር ኣብኡ ልዕሊኡ ኣይዘንሞ፣ ኣብ ማእከል ዘሎ ዘሎ እዚ ተኣምር፣ እግዚኣብሔር ተኣምር እዩ። ስለዚ ንሳቶም ከዓ ከምዚ ቅድም ዘለኹም፣ እዚ ቆሪጥካዮ ኣይውዳእ፣ ኣይውዳእ፣ ቆሪጥካዮ ይውዳእ፣ ቆሪጥካዮ ይውዳእ፣ ይውዳእ፣ ነዚ እንታይ እዩ መስፈርቲ ኢሎም ውስኽ ምስ ኣበሉ፣ እዚ ሕጊ ስለ ዝጠሓሱ፣ ጻጸ ክወስድ ጀመረ፣ ኣዕዋፍ ክመታ ጀመረ፣ ኩሉ ነገር ኩሉ ምስ ጀመረ፣ ሽዑ ጉዮ ጉዮ ተባሂሉ ሓፊሶም ኣቐሚጦም፣ እቲ ብሕጊ 7 ዓመት ተመጊቦም፣ ካብቲ ዝኣከብዎ ከዓ እንደገና 7 ዓመት ተመጊቦም፣ 14 ዓመት መና ተመጊቦም፣ ኩሉ መቸም ዘይውዳእ ነገር የለን፣ ተወዲኡ። ብድሕሪኡ ከዓ እንታይ ክኾን እዮም? እንደገና ከዓ ብድሕሪኡ ምስ ጠመዩ ከዓ፣ ኣብ ዓለም ገነት ዝበሃል ሕጂ ዘሎ፣ እቲ ዓለም ገነት ዝበሃል ማለት፣ ነዚ ኩሉ ዝፅወር ተባሂሉ፣ ዝረኽቡ ተደርቦ ከዓ፣